ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ትውዕሉ? ሰዓትና ኣኺሉ ንሎሚ ሰሉስ 23 ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታት ዜና ፍልም። ኤርትራ ብዛዕባ ቀይሕ ባሕሪ ኣብ ስዑዲ ኣብ ዝተጋብአ ዋዕላ መርገጺኣ ዝገልጽ መልእኽቲ ኣቕሪባ። ኣብ ዞባ ዓንሰባ ምዕሩይ ኣገልግሎት ትምህርቲ ንምርግጋጽ ጻዕሪ ክካየድ ተሓቲቱ። ነበርቲ ንኡስ ዞባ ቅሮራ ኣብ ትግባረ መደባት ልምዓት ዘትዮም። ኣብ ማሊ ብሽበራዊ መጥቃዕቲ ብውሕዱ 10 ወተሃደራት ተቐቲሎም። መራሕቲ ሩስያን ሰሜን ኮርያን ኣብዚ ወርሒ እዚ ርክብ ከካይዱ ከም ዝኽእሉ ተገሊጹ። ኣብ ፊሊፒንስ ብምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ኤርትራ ብ21ን 22ን ሚያዝያ ብዛዕባ ጸጥታ ቀይሕ ባሕሪ ኣብ ስዑዲ ኣብ ዝተጋብአ ዋዕላ መርገጺኣ ዘነጽር መልእኽቲ ኣቕሪባ። ምሉእ ትሕዝቶኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ኤርትራ ብ21ን 22ን ሚያዝያ ኣብ ሪያድ ስዑዲ ዓረብ ብዛዕባ ጸጥታን ኣገዳስነትን ቀይሕ ባሕርን ምትሕብባር ሃገራት ዞባን ኣብ ዝተጋብአ ዋዕላ መርገጺኣ ዝገልጽ መልእኽቲ ኣቕሪባ። ኣብዚ ኤርትራ፣ ስዑድያ፣ ግብጺ፣ ዮርዳኖስ፣ ሱዳን፣ ጅቡቲ፣ ሶማልያን የመንን ዝተሳተፎ ዋዕላ ላዕለዎት ሰብ መዚ ሃገራት ቀይሕ ባሕርን ወሽመጥ ዓደንን ኣማኻሪ ፕረዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረህይወትን ተሳቲፎም። ኣብዚ ዋዕላ ኤርትራ ሚዛን ዓለማዊ ጽልዋ ናይዚ ኣህጉራዊ መስመር ማይ ይኹን ሓቒፍዎ ዘሎ ዞባ እናወሰኸ ዝኸይድ እምበር ዝንኪ ስለ ዘይኮነ፣ ንድሕነቱ ክወሃብ ዘለዎ ኣቓልቦ ዝመጣጠኖ ክኸውን ከም ዝግባእ ገሊጻ። ማዕረ ሚዛንን ኣገዳስነትን ናይቲ ጉዳይ ኣብ ዝሓለፈ 30 ዓመታት ዝነበረ ብኣሳሳይነት ዞቤታውያን ተዋሳእቲ ክዉን ዝኾነ ምትእትታዋት ኣዝዩ ኣተሓሳሳቢ ኩነት ከም ዝፈጠረ ዝጠቐሰ መልእኽቲ ኤርትራ፣ እቲ ጉዳይ ርዙን ኣተኣላልያ ክግበረሉ ርትዓውን ግድነትን ከም ዝኾነ ኣነጺሩ። በዚ መሰረት ኣብ መወዳእታ ኤርትራ 12 ነጥብታት ዘጠቓልል እማመ ኣቕሪባ። እቲ ነጥብታት ህሉው ኩነታት ቀይሕ ባሕርን ላቄባታቱን ብኹሉ መኣዝናቱ ብዘይ ዝኾነ ዘውጊ ምግምጋም፣ ክውቅዑ ዝድለዩ ዕላማታትን ሸቶታትን ብንጹር ምግላጽ፣ ስግኣታት ሰላምን ርግኣትን ቀይሕ ባሕሪ ብደቂቕ ምልላይ፣ ምክዋምን ምኽታይን ምግባር፣ ናብ ሃናጺ ዕላማታትን ሸቶታትን ዘብጽሕ ስትራተጂ ምቕያስ፣ ማዕረ ማዕረቲ ኣወንታ ስግኣታት መመከትን መእለይን ስትራተጂ ምቕያስ፣ ንኽልቲኡ ስትራተጂታት ኣጣሚሩ ከተግብር ዝኽእል ዝርዝራዊ ውጥናት ምርቃቕ፣ ናይ ትግባረ ኣወዳድባ ምውቃር ምግባርን ጸጋታት ምጉስጓስን፣ ኩሉ ዝግበር ኣወዳድባን መዋቕራትን ልዑላውነትን ኣህጉራዊ ሕግን ክም ዝምእዘዝ ምርግጋጽ፣ ኩለን ዝምልከተን ሃገራት ናይ ባዕለን ብቑዕ ትካላት ምክልኻልን ሓይሊ ባሕርን ከም ዝሃንጻ ምግባር፣ ኪኖ ዘቤታዊ ዓቕምታትን ብቕዓትን ዝኾነ ብሓባራዊ ሲነርጂ ከም ዝሽፈን ምግባር፣ ኩለን ዝምልከተን ሃገራት ልዕሊ ሓባራዊ ዓቕመን ንዝኾነ ወይ ናይ ወጻኢ ምትሕግጋዝ ኣብ ዘድልዮ ተልእኾ ወይ ዕማም ብሓባር ብዝሰማማዓሉ መሰረት ምስ ፍቓደኛታት ናይ ምትሕብባር ሕጋዊ ባይታ ፈጢረን ክሰርሓ። ንኹሉ እዚ ተዘርዚሩ ዘሎ ነጥብታት ብሞያውነት ዘጽንዕ ኣካላት ምቋም። ኣብ ዞባ ዓንሰባ ምዕሩይን ውሁድን ኣገልግሎት ናይ ካልኣይ ደረጃ ትምህርቲ ንምርግጋጽን ውጽኢት ተምሃሮ ንምብራኽን ወለዲ፣ መምህራንን ምምሕዳራትን ዕቱብ ጻዕሪ ከካይዱ ዋና ዳይሬክተር ክፍሊ ማሕበራዊ ኣገልግሎት ምምሕዳር ዞባ ዓንሰባ ኣቶ ተስፋጽዮን ግርማይ ጸዊዑ። ብ19 ሚያዝያ ኣብ ሓጋዝ ምስ ወለዲ፣ መምህራንን ሓለፍቲ ትምህርትን ኣብ ዝገበሮ ርክብ ኣቶ ተስፋጽዮን ተዋዲዱ ንዘሎ ነጻ ጸጋታት ትምህርቲ ብሰፊሑ ድሕሪ ምግላጽ፣ ኣብ ናይ ካልኣይ ደረጃ ዝርግሐ ዘሎ ትሑት ውጽኢትን ተሳትፎ ደቂ ኣንስትዮን ንምፍዋስ ስሉሳዊ ዝምድና ክሕይል ከም ዝግባእ ኣዘኻኺሮም። ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ መምህር ተኽለሰንበት ዘርኣይ ድማ፣ ካብ 2013 ክሳብ 2018 ኣብ ናይ ካልኣይ ደረጃ ኣብያተ ትምህርቲ ንዝተመዝገበ ውጽኢትን ዝተራእየ ድኻማትን ድሕሪ ምብራህ፣ ኣብዚ መዳይ እዚ ዓቢ ቆላሕታ ከም ዘድሊ ገሊጹ። ኣብ ሃገራዊ መልቀቒ ፈተና ተሳቲፎም ናይ ዲግሪ፣ ዲፕሎማን ሰርቲፊኬትን ነጥቢ ኣብ ዘምጽኡ ተማሃሮ ንዝነበረ ብልጫታትን ድኻማትን ድሕሪ ምዝርዛር ድማ፣ መርዓን ምኽንያቱ ዘይተፈልጠ ምቁራጽን ንመስርሕ ምምሃርን ምስትምሃርን ብኣሉታ ካብ ዝጸልዉ ዘለዉ ተርእዮታት ምዃኖም ሓቢሩ። ተሳተፍቲ እቲ ርክብ ብዛዕባ ገስጋስ ትምህርቲ ንጹር ስእሊ ንኽህልዎም ከም ዝሓገዞም ብምጥቃስ፣ ኣብቲ ከም ፍታሕ ዝቐረበ ሓሳባት ኣበርቲዖም ከም ዝሰርሑ ኣረጋጊጾም። ወኪል ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር መሓመድ ዑመር ዓብደላ ኣብ መወዳእታ፣ ውሁድን ዝተመሓየሸን ኣገልግሎት ትምህርቲ ንምርግጋጽን ብዓይነት ንምልዋጥን ሓያል ጻዕርታት ይካየድ ከም ዘሎ ብምጥቃስ፣ ወለዲ ነቲ ሸቶታት ንምዕዋት ዘድሊ ብምትሕብባር ክገብሩን ኣብ ምምእዛን ደቆም ብትግሃት ክጽዕሩን ኣዘኻኺሮም። እዚ ከምዚ ኢሉ እንከሎ፣ ቤት ትምህርቲ ካልኣይ ደረጃ ሓጋዝ ዝሓለፈ ዓመት ዝተኣታተወ ዲጂታላዊ ኣገልግሎት ንባብ ኣብ ምስፋሕ ዝውዕል ዋጋ 5,000 ዶላር ንብረት ብሓገዝ ከም ዝተበርከተላ ወኪል ኤሪና ሓቢሮም። ወከልቲ ተቐማጦ ምምሕዳራት ከባቢ ንኡስ ዞባ ቅሮራ ብ20 ሚያዝያ ኣብ ሓውሲ ከተማ እማህሚመ ኣብ ዝተኻየደ ኣኼባ ኣብ ትግባረ መደባት ልምዓት ዘትዮም። ኣብቲ ኣብ ንኡስ ዞባ ዘሎ ሰፊሕ መሬት ሕርሻ ኣብ ምስሳን እቶት ዝህልዎ ግደ ብቐሊል ስለ ዘይግመት፣ መንግስቲ ኣብ ምስራሕ መእለዪ ውሕጅን መስመራት ማይን ደገፍ ክገብረሎም ዝሓተቱ ነበርቲ፣ ኣብዚ መዳይ እዚ ወሳኒ ተራ ዘለዎ ምጥርናፍ ዓድታት ድማ ብትኩርነት ክስርሓሉ ኣዘኻኺሮም። ኣብ መወዳእታ ድማ ጸገም ጽሩይ ዝስተ ማይ ከምኡውን ኣገልግሎት መጓዓዝያን መራኸቢታት ቴሌፎንን ንምፍታሕ፣ ትካላት ጥዕና ንምምዕባልን ብቕዓት ትምህርቲ ንምብራኽን ኣብ ዝሰላሰል ዕማም ካብኦም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ሓላፊ ውድባዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ መንእሰይ ኣሕመድ ጃዕፈር ኣብ ዝሃቦ መግለጺ፣ በብከባቢኡ ዝሰላሰል ዘሎ መደባት ልምዓት ብቐንዱ መነባብሮ ዜጋታት ንምምሕያሽ ስለ ዝኾነ፣ ዝተጠቕሰ ሽግራት በብመድረኽ ንምፍታሕ ከም ዝስራሕ ገሊጹ። ዜጋታት ኣብ ቀረብኦም ብክብርታት ሕብረተሰቦም ዝሽምገልሉ ባይታ ንምፍጣር ብዝካየድ ዘሎ መደብ ኣብ ንኡስ ዞባ ጎልጅ ምርጫ ሽማግለ ዕርቂ ኮማዊ ኣብያተ ፍርዲ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ደሴ ዘርእሚካኤል ብዛዕባ እቲ ምርጫታት ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓሳት ኣብ ምዕዋት እቲ መስርሕ ዓቢ ኣስተዋጽኦ ከም ዝነበሮ ብምሕባር፣ ብጠቕላላ ኣብ 16 ምምሕዳራት ከባቢ 14 ደቂ ኣንስትዮ ዝርከብኦም 40 ኣባላት ሽማግለ ዕርቂ ከም ዝተመርጹ ገሊጹ። ኣብ ምብራቓዊ ኣጻድፍ ንኡስ ዞባ ሰንዓፈ ዝርከባ ኣብያተ ትምህርቲ ዘካየድኦ ባህላውን ስፖርታውን ቅነ፣ ተማሃሮ ጎኒ ጎኒ ኣካዳሚያዊ ትምህርቶም ብባህልን ክብርታትን ሕብረተሰቦም ንኽኹስኮሱ ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ ዝሃቦ ሓበሬታ፣ ዓመት መጸ ዝውደብ ቅነ ተማሃሮ መመሊሱ ዝጎልሕ ረብሓታት ከም ዘለዎ ብምጥቃስ፣ ብትሕዝቶን ንጥፈታትን ዝያዳ ንምስፍሑ ኣበርክቶ ሕብረተሰብን ዝምልከቶም ኣካላትን ክዓዝዝ ተላብዮም። ኣብቲ ኣብ ምምሕዳር ከባቢ ጎሎ ዝተኻየደ ቅነ ተማሃሮ፣ ኩለን ኣብያተ ትምህርቲ ምብራቓዊ ኣጻድፍ ዘቕረብኦ ንናይ ከባቢኤን ያታዊ ትልሂትን ኣነባብራን ዝገልጽ መሰናድኦ፣ ኣብ ምልላይን ምውርራስን ባህልን ክብርታትን ሓጋዚ ስለ ዝኾነ፣ ብወገን ምምሕዳር ንኡስ ዞባ ዘድሊ ደገፍ ከም ዝግበረሉ ኣካያዲ ስራሕ እቲ ንኡስ ዞባ ኣቶ ሃብተ ኪዳነ ሓቢሩ። ተሳተፍቲ ድማ፣ ቅነ ተማሃሮ ኣብ መንጎ ኣብያተ ትምህርትን ተማሃሮን ቅዱስ ውድድር ስለ ዝፈጥር፣ ኣብ ኣካዳሚ እውን ሓጋዚ ግደ ከም ዘለዎ ገሊጾም። ኣብ ምብራቓዊ ኣጻድፍ ንኡስ ዞባ ሰንዓፈ 10 ናይ መባእታ፣ ክልተ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ከተማ ከረን ኣብ ትካላት ንግዲ ብዝተኻየደ ምቁጽጻር ዝተታሕዘ ናይ ተጠቃምነት ዕለቱ ዝወደቐ ሃለኽቲ ብ19 ሚያዝያ ኣብ ቅድሚ ዝምልከቶም ኣካላት ተቓጺሉ። ሓላፊ ምቁጽጻር ሕግን ስርዓትን ምምሕዳር ከተማ ከረን ኣቶ ክብረኣብ እንድርያስ ንኤሪና ብዝሃቦ ሓበሬታ፣ እቲ ፖስታ፣ ሳልሳን ካልእን ዘጠቓልል ሃለኽቲ ካብ ህዝቢ ብዝተረኽበ ሓበሬታ ዝተታሕዘ ምዃኑ ገሊጹ። ብዘይካዚ፣ ልቸንስኦም ዘየፍቅደሎም ነገራት ሒዞም ዝተረኽቡ ወነንቲ ትካላት ዝግባእ መቕጻዕቲ ከም ዝተበየነሎም፣ እቲ ንብረት ከም ዝተቓጸለን ኣቶ ክብረኣብ ብተወሳኺ ኣብሪሁ። ህዝቢ ንዝዕድጎ ሃለኽቲ ብሓፈሻ፣ መግብን መስተን ድማ ብፍላይ ናይ ተጠቃምነት ዕለቱ ርእዩ ክገዝእ ዘዘኻኸረ ኣቶ ክብረኣብ፣ ካብ ሕጊ ወጻኢ ዝኾነ ኣካይዳ ኣብ ዝዕዘበሉ ንዝምልከቶ ቤት ጽሕፈት ክሕብር ተላብዩ። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምሳና ጽንሑ። ኣብ ማሊ ሽበራውያን ወተሃደራዊ መዓስከር ብዘካየድዎ መጥቃዕቲ ብውሕዱ 10 ወተሃደራት ተቐቲሎም። በቲ ምስ ማውሪታንያ ኣብ ዘዳውብ ከባቢታት ማሊ ዝተኻየደ መጥቃዕትታት ፎክስ ብረትን ቦምብን ሓያሎ ከም ዝቖሰሉን ንዋታዊ ዕንወት ከም ዝወረደን ኣዘዝቲ ሰራዊት ማሊ ሓቢሮም። እዚ ሓድሽ ሽበራዊ መጥቃዕቲ ጸጥታዊ ዘይምርግጋእ ሃገሩ ዘሻቐሎ ብቀዳማይ ሚኒስተር ዝምራሕ መንግስቲ እታ ሃገር ዝሓለፈ ሰሙን ብወለንትኡ ስልጣኑ ድሕሪ ምግዳፉ እዩ ዝስዕብ ዘሎ። እቲ መንግስቲ ኪንዮቲ ሽበራዊ ተርእዮታት እናገደደ ዝመጽእ ዘሎ ቀቢላዊ ግጭታት ከህድእ ከም ዘይከኣለ ምእማኑ ኣይርሳዕን። ጸጥታዊ ዘይምርግጋእ ምዕራብ ኣፍሪቃዊት ሃገር ማሊ ብፍላይ ድሕሪ 2013 ከም ዝዓረገ ጸብጻባት ይጠቕሱ። መራሕቲ ሩስያን ሰሜን ኮርያን ኣብዚ ወርሒ እዚ ርክብ ከካይዱ ከም ዝኽእሉ ይግለጽ ኣሎ። ፕሬዚደንታት ቪላድሚር ፑቲንን ኪም ጆንግ ኡንን ዝራኸብሉ ዕለት እኳ እንተዘይተሓበረ፣ ኣብ መወዳእታ ናይዚ ወርሒ እዚ ክኸውን ከም ዝኽእል ግና ማዕከናት ዜና ሰሜን ኮርያ ግምታተን ይህባ ኣለዋ። ኣቐዲመን ማዕከናት ዜና ሩስያ እቲ ርክብ ኣብ መወዳእታ ወርሒ ሚያዝያ ከም ዝኸውን ኣሚተን እየን። እታ ምድንፋዕ ዲፕሎማስያውን ቁጠባውን ዝምድናታት ዘተኮረ ምዃኑ ዝግለጽ ዘሎ ርክብ ኣብ ሩስያዊት ከተማ ቭላዲቮስቶክ ከም ዝካየድ ተሓቢሩ ኣሎ። እዚ ርክብ እዚ ተግባራዊ እንተኾይኑ ኣብ መንጎ መራሕቲ ክልቲአን ሃገራት ኣብ ውሽጢ 8 ዓመታት ናይ ፈለማ ርክብ ክኸውን እዩ። ፕሬዚደንት ሰሜን ኮርያ ኪም ጆንግ ኡን ኣብዚ ርክብ ኣብ ልዕሊ ሃገሩ ጸኒዑ ዘሎ እገዳታት ንኽለዓል ሩስያ ተረኣ ክትጻወት ክሓትት ከም ዝኽእል ይእመት። ትማሊ 22 ሚያዝያ ኣብ ፊሊፒንስ ብዘጋጠመ 6.3 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ደሴት ሉዞን ዝተኻየደ ሓደጋ ብውሕዱ 11 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክብ ክብል ከም ዝኽእል ኣሚቶም ኣለዉ። በቲ ምንቅጥቃጥ ዓሰርተታት ከም ዝቖሰሉን ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ማዕከናት ዜና ኣቃሊሐን። ክኢላታት ስነ ምድሪ ፊሊፒንስ ድሕሪ ምንቅጥቃጣት ክኽሰቱ ከም ዝኽእሉ ብምእማት፣ ነበርቲ ደሴት ሉዞን ናብ ውሑስ ከባቢታት ክግዕዙ ኣተሓሳሲቦም ኣለዉ። ፊሊፒንስ ኣብቲ ብብዝሒ ሓደጋ ምንቅጥቃጥ ምድሪ ዝረኣየሉ ከባቢታት ከም እትርከብን ብተደጋጋሚ ብሓደጋታት ከም እትጥቃዕን ጸብጻባት ይሕብሩ። ኢራንን ፓኪስታንን ግብረ ሽበራ ንምግታእ ብሓባር ክሰርሓ ተሰማሚዐን። እቲ ክልተኣዊ ስምምዕ ኣብ ኢራን ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ቀዳማይ ሚኒስተር ፓኪስታን ዕምራን ኻን ትማሊ 22 ሚያዝያ ምስ ፕሬዚደንት ሓሰን ሮሓኒ ኣብ ዘካየዶ ርክብ እዩ ተበጺሑ። ብመሰረት እቲ ኣብ ከተማ ጣህራን ዝተኸተመ ምርድዳእ፣ ክልቲአን ሃገራት ሓባራዊ ናይ ጸጥታ ሓይሊ ከቑማ እየን። ኢራንን ፓኪስታንን ብዶባተን ሰሊኾም ብዝኣትዉ ሽበራውያን ነንሓድሕደን ክወቓቐሳ ምጽንሐን ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ እተን ሃገራት ቁጠባዊ ዝምድነአን ንምድንፋዕ ከካይድኦ ንዝጸንሓ ንጥፈታት ከዕብያ ኣብቲ ርክብ ተሰማሚዐን። ከም ኣካል ናይዚ ምርድዳእ፣ ኢራን ንመጠን ናብ ፓኪስታን እትልእኾ ነዳድን ጋዝን ከተዕብዮ ምዃና ሓቢራ ኣላ። ብ21 ሚያዝያ ኣብ ዩክሬን ኣብ ዝተኻየደ ፕሬዚደንታዊ ምርጫ ፍሉጥ ተዋሳኣይ ቮሎዲሚር ዘለንስኪ ብዓብላሊ ድምጺ ተዓዊቱ። ወዲ 41 ዓመት ዘለንስኪ ፕሬዚደንት ኮይኑ ከገልግል ንዝጸንሐን ንኻልኣይ ግዜኡ ዝተወዳደረን ፔትሮ ፖሮሸንኮ ብ73 ብልጫ ድምጺ ብምስዓር እዩ ነቲ ዓወት በቒዑ። ኣብ ዓውዲ ፖለቲካ ብዙሕ ተመክሮ ከም ዘይብሉ ዝጥቀስ ቮሎዲሚር ዘለንስኪ፣ ኣብ ምምሕያሽ ፖለቲካውን ማሕበረ ቁጠባውን ኩነታት ዩክሬን ኣበርቲዑ ከም ዝሰርሕ ሓቢሩ ኣሎ። ብስዕረቱ ዝተኣማመነ ፕሬዚደንት ፖሮሸንኮ ድማ ኣብ ፖለቲካዊ ንጥፈታት ሃገሩ ክነጥፍ ምዃኑ ኣፍሊጡ። እዚ ከምዚ ኢሉ እንከሎ፣ ምስ ምምራጽ ሓድሽ ፕሬዚደንት ኣብ መንጎ ዩክሬንን ሩስያን ዝጸንሐ ዲፕሎማስያዊ ዘይምቅዳው እወታዊ ለውጢ ክረኣዮ ከም ዝኽእል ተንተንቲ ፖለቲካ ይእምቱ። ፖሊስ ስሪላንካ ኣብ ቀንዲ መዕረፊ ኣውቶቡሳት ከተማ ኮሎምቦ 87 ኣባራዕቲ ባእታታት ከም ዝረኸበ ኣፍሊጡ። ይኹን እምበር፣ እዞም ብ22 ሚያዝያ ዝተረኽቡ ኣባራዕቲ ባእታታት ምስቲ ብ21 ሚያዝያ ኣብታ ሃገር ዝተኻየደን ህይወት ኣስታት 300 ሰባት ዝቐዘፈን ሽበራዊ መጥቃዕቲ ምትሕሓዝ ኣለዎ ዶ የብሉን ዛጊት ዝተረጋገጸ የለን። ፈጸምቲ ናይቲ መጥቃዕቲ ንምሓዝ ኣብ ጽዑቕ ስራሕ ተዋፊሩ ዘሎ ፖሊስ ስሪላንካ፣ ነዚ ዝተረኽበ ኣባራዒ ኣካላት ብዝምልከት መርመራ የካይድ ኣሎ። ድሕሪ እቲ ንኣብያተ ክርስቲያንን ሆቴላትን ዕላማ ዝገበረ መጥቃዕቲ ኣብ ጥቓ ኣህጉራዊ መዓርፎ ነፈርቲ ከተማ ኮሎምቦ ተፈንጃሪ ከም ተረኽበ እውን ይግለጽ ኣሎ። ዛጊት ብዝተኻየደ ገበነኛታት ናይ ምድላይ ስርሒት 24 ጥርጡራት ተታሒዞም ምህላዎም ጸብጻባት ፖሊስ እታ ሃገር ኣፍሊጦም። ናይ መወዳእታ ዜና። ስብርባር ናይታ ኣብ እዋን ካልኣይ ውግእ ዓለም ብሳብማሪን ጃፓን ተሃሪማ ናይ ዝጠሓለት መርከብ ኣውስትራልያ ኣብዚ ቅንያት እዚ ተረኺቡ። እቲ ኣብ ማያት ኣውስትራልያ ዝተረኽበ ስብርባር 700 ሜትሮ ኣብ መዓሙቕ ውቅያኖስ ከም ዝጸንሐ ሰብ መዚ ሓይሊ ባሕሪ እታ ሃገር ገሊጾም። እቲ ርኽበት ዓቢ ሃገራዊ ኣገዳስነት ከም ዘለዎ ዝጠቐሱ እቶም ሰበ ስልጣን ብግቡእ ክዕቀብ ምዃኑ ኣፍሊጦም። እታ ዓባይ መርከብ ኣብ 1942 ድሕሪ ምህራማ ኣብ ውሽጢ ሓደ ደቂቕ ከም ዝጠሓለትን ኣብኣ ካብ ዝነበሩ 38 ሰባት ከም ዝሞቱን ናይ ሽዑ ጸብጻባት የረድኡ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም እናመስገንኩም፣ ዝተረፉ መደባት ኤሪ ቲቪ፣ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኩዕሶ እግሪ ኤርትራ ዝተወደበ ሃገራዊ ናይ ትሕቲ 17 ዓመት ናይ ኩዕሶ እግሪ ውድድር ትማሊ ሰኑይ እውን ኣብ ሰዓታት ድሕሪ ቀትሪ ብሰለስተ ጸወታት ቀጺሉ ነይሩ። ፈለማ ናብ ሜዳ ዝወረዳ ዞባታት ከኣ ማእከልን ዓንሰባን እየን ነይረን። ማእከል ኣብ ናይ ትማሊ ጸወታ ኣንጻር ጋሽ ባርካ ተጻዒራ እያ ሰለስተ ነጥቢ ኣኪባ። ዓንሰባ ከኣ ንደቡብ ብ10 ተጻወትቲ መሪሓታ ድሕሪ ምውዓል ኣብ መወዳእታ ደቂቕ ብዝፈጸመቶ ጥፍኣት ንዓወታ ርእያ ስኢናታ እያ። ኣብ ናይ ቅድሚ ዕረፍቲ ጸወታ ማእከል ኣብ መበል 21 ደቂቕ ካብ ላሜክ መስፍን ብዝረኽበታ ሸቶ 1-0 ክትመርሕ ተራእያ። ድሕሪ 5 ደቂቕ ናይዛ ሸቶ ኣብ ማእከል ካልኣይቲ ሸቶ ካብ ሳልማን ኣሕመድ ብምርካባ ከኣ ንጸወታ 2-0 መሪሓ ንዕረፍቲ ወጸት። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ማእከል ንጸወታ ብምዕብላል ኣብ መበል 54 ደቂቕ ብመንገዲ ተመስገን ተስፋይ ሳልሰይቲ ሸቶ ብምምዝጋብ መሪሕነቶም ደርዑ። ተጻወትቲ ዓንሰባ ኣብ መበል 70 ደቂቕ ካብ ባዶ ምስዓር እተድሕን ሸቶ ካብ ናሆም ክፍለጽዮን ረኺቦም። እቲ ግጥም ከኣ ብዓወት ማእከል 3-1 ተዛዚሙ። ስዒበን ኣብ ሜዳ ዝወረዳ ዞባታት ከኣ ደቡብን ደቡባዊ ቀይሕ ባሕርን እየን ነይረን። ካብቲ ኣቐዲሙ ዝተራእየ ጸወታ ብኹሉ መዳዩ ሰሓብን መሳጥን እዩ ነይሩ። ኣብዛ ጸወታ ተጻወትቲ ደቡብ ብዝተፈላለየ መጥቃዕትታት ናብ ልዳት ደቡባዊ ቀይሕ ባሕሪ ይጽግዑ እኳ እንተነበሩ፣ ሓላዊ ልዳት ደቡባዊ ቀይሕ ባሕሪ ሳልም ዓብዱ ነተን እቱዋት ዝነበራ ኳዕሶ ብዘደንቕ ኣገባብ ከምክነን እዩ ተራእዩ። ንዕረፍቲ ከኣ ክልቲኤን ዞባታት 0-0 እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ደቡብ ኣብ መበል 55 ደቂቕ ብመንገዲ ሮቤል ብርሃነ መሪሕነት ዘትሓዘት ሸቶ ብምምዝጋብ ንጸወታ 1-0 ክትመርሖ ጀሚራ። ኣይጸንሐትን፣ ኣብ መበል 58 ደቂቕ ካብ ኣሌክሳንደር መስፍን ብዝረኽበታ ካልኣይቲ ሸቶ ከኣ እቲ ጸወታ ብዓወታ 2-0 ተዛዚሙ። ናይ መወዳእታ ግጥመን ዘሰላስላ ጋንታት ጋሽ ባርካን ሰሜናዊ ቀይሕ ባሕርን እየን ነይረን። ቅድሚ ዕረፍቲ ሰሜናዊ ቀይሕ ባሕሪ ኣብ ራብዐይቲ ደቂቕ ናይቲ ግጥም ካብ ሳልሕ መሓመድ ብዝረኽበታ ሸቶ 1-0 ክትመርሕ ጀሚራ። ኣብ መበል 17 ደቂቕ ካብ ዓድል መሓመድ ካልኣይቲ ሸቶ ብምርካባ ከኣ እቲ ጸወታ 2-0 ኮነ። ጋሽ ባርካ ኣብ መበል 28 ደቂቕ ፍጹም ቅላዕ ብምርካባ ብመንገዲ ኣዳም ታደሰ ነቲ ውጽኢት ዘጽበበት ሸቶ ብምምዝጋብ ንዕረፍቲ መሪሕነት ሰሜናዊ ቀይሕ ባሕሪ 2-1 ወጻ። ድሕሪ ዕረፍቲ ኣብ ዝቐጸለ ጸወታ ጋሽ ባርካ ንጸወታ ክትዕብልሎ እኳ ተተራእየት፣ ሰሜናዊ ቀይሕ ባሕሪ ኣብ መበል 61 ደቂቕ ብመልሲ መጥቃዕቲ ብዝሰርሓታ ኩዕሶ ሳልሕ መሓመድ ብዝነኣድ ኣገባብ ኣመዝጊብዋ። ጸወታ ከኣ ብዓወት ሰሜናዊ ቀይሕ ባሕሪ 3-1 ተዛዚሙ። ኣብ ናይ ሎሚ ዓመት ውድድር ሕጂ እውን ከምቲ ልሙድ ጉዳይ ዕድመ ጌና ኣዛራብን ኣካታዕን ኮይኑ እዩ ቀሪቡ ዘሎ። ብመሰረት ሃገራዊ ፌደሬሽን ኩዕሶ እግሪ ኤርትራ ነዚ ጸወታ ዝኸውን ዘውጽኦ ቅጥዕታት ዞባ ማእከል እያ በዚ መምዘኒ ብቕዕቲ እትበሃል ዞባ እያ። ስለዚ ሃገራዊ ፌደሬሽን ኩዕሶ እግሪ ኤርትራ ነቲ ብዓቢ ራእይ ተሊሙ ንምዕዋቱ ከኣ ዝሰርሓሉ ዘሎ ዕዮ ዝግባእ ሸቶኡ ክሃርመሉ ምእንቲ ግቡእ ብቑዕን መመዪ ኣገባባት ክተኣታቶ ይግባእ። ብምኽንያት መዓልቲ ናጽነት ዝካየድ ዘሎ ሃገራዊ ውድድር ትሕቲ 17 ዓመት ሎሚ ሰሉስ ኣብ ዕረፍቲ ክውዕል እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።